ሰላም ኣምላኽ ንዓኻትኩም ይኹን። እዚ ካብ ኬብሮን ዓለምለኻዊ ሃዋርያዊ ኣገልግሎት ብቋንቋ ትግርኛን ኣምሓርኛን ብሃዋርሒ ነሽም ኢትዮጵያ ዝቐርብ ዘሃንፅ ዘነቓቕሕ ቃል ኣምላኽ እዩ። ነዚ ሰሚዕኹም ከም እትባረኹ እምነት ኣሎና። ቅዱሳን ኣሕዋተይ ሓቢርና ንጸሊ። ሓያል ዓብዪ ስልጡን ክንስኻ ግናኸ ናይ ፍቕሪ ኣቦ ሓላየ ኣቦ ለዋህ ኣቦ ነመስግነካ ኣለና። ብኢየሱስ ክርስቶስ ስም ሎም መዓልቲ ብመንፈስካ ኣቢልካ ሓድሽ ነገር ክትምህረና ንጸሊ። ስለ ዝገበርካ እዮ ተመስገን። ብስም የሱስ ክርስቶስ ብኢየሱስ ክርስቶስ ስም ሕጂ ሎም መዓልቲ እዚ ቓል ትሰምዑ ዘለኹም ሰባት ብስም የሱስ ንምንጋፍ ምኽንያት፣ ንፈውሲ ምኽንያት፣ ንለውጥን ንዕቤትን ምኽንያት ክኾነልኩም እዩ። ብሽም የሱስ በዚ ፍልጠት እዚ ካብ ዝኣተኹሞ ዝኾነኹም ጐዳጉድ ክትወፂኢኹም ብሽም የሱስ ሎም መዓልቲ ሰምዕዎ ቓል ኣብ ዝኾነ ግዜ ኣብ ዝኾነ ስፍራ ምስ ኣተኹም ከም ብዝካር ከም ብኣእምሮኹም እናሓለፈ መንፈስ ቅዱስ እናዘከረ እዛ መዓልቲ እዛ ሰዓት እዚኣ ንምውፃእ ምኽንያት ክኾነኩም እዩ። ምኽንያቱ ናይ እግዚኣብሔር ቃል ትማሊ ሎሚ ንዘለዓለም ህያዊ ይሰርሕ እዩ። ሎም መዓልቲ ብኢየሱስ ስም ፍንሕንሕ ክኸውን እዩ። እዚ ቓል እዚ ገለ ኽፋል ዘይኮነ ብምልዓት ኣብ መንፈስኩም ክኣቱ እዩ። በኢየሱስም ክጠቕመኩም እዩ። በኢየሱስም ክፍውሰኩም እዩ። በኢየሱስም ከውፃኩም እዩ። በኢየሱስም ከለዓዕለኩም እዩ። ብጸጋ ኣምላኽ ዝንገር ናይ እግዚኣብሔር ጸጋ ዘለዎ ቃል ስለ ዝኾነ ኣብ ዝኾነ እዋን ክዝከረኩምን ከዘክረኩም እዩ ብሓይሊ መንፈስ ቅዱስ በኢየሱስ ክርስቶስ ስም። ግሩም ምክልታል ይግበረልኩም። You are blessed. تبارك حزبي تبارك سلام نعاقاتكم يخون قدسان ناي لو معلتي ان ريو قال ناي صادقان منجد وي ناي كريستيان منجد دبل እግዚአብሔር ይመስገን። ምሳሌ 4:18 ናይ ጻድቅ መንገዲ ሙሉእ መዓልቲ እንዳወሰኸ ዝኸይድ ብርሃን ከምኡ ኢልዎ። ወጋሕታ ክንጥስእ ከለና ሰዓት 5 ከባቢ ከቢድ ጸልማት ኣሎ፣ እንደገና ንጎ ሰዓት 6 ብንድበለ ብርሃን ኣሎ። ነገርካ ጸልምጥምጥ ተይሉ ብርሃን ይመፅእ ከም ዘሎ ሳይን ኢሉ ኣለኹ ምልክት እዩ። ኣሜን። ሰዓት 6 ምስ በርሀ ማለት እዩ ብርሃን ይውስኽ። ክሳዕፋሉ ሰዓት 2 ይኖ እንዳበርሀ እንዳወሰኸ እንዳደበቐ ከም ዝኸይድ ናይ ጻድቃን መንገድ ከዓ ከምኡ ኢሉ እግዚኣብሔር ናይ ጻድቃን መንገድ ከምኡ ገይሩ ሰሪዕዎ። ንሕና ሰበኽቲ ኻባይ ጀሚርኩም ዝነበረ ንምርዳ ወይ ካልኦት ግን እንታይ ና ኢልናኩም ናይ ጻድቕ መንገድ ወይ ናይ ኣማን ስኢልካ ይኮነ እንዳወፃኻ እንዳወረድካ የማን ጸጋም ሓባጥ ጎባጥ እዩ። እንታይ ዓይነት ጂኦግራፍ ከም ዝሰራሕና ኣነ ገርመኒ እዩ። ናይ ክርስቲያን መንገድ ኢሉ እግዚኣብሔር እንዳወሰኸት እንዳወሰኸት እዮብ ኢሉ ኣነ ንስኻትኩምን ቀዳማይ ቆሮንቶስ 6:9 ሳላ መንፈስ ቅዱስን ደም ኢየሱስ ክርስቶስን ነጺሕኩም ተቐዲስኩም ጸዲቅኩም ኢሉ ናይቶም ንጹሓት መንገዲ ኢሉ እዮብ እናወሰኸት እያ ትኸይድ እናወሰኸት እያ ትኸይድ። ኣቦታትና ናይ እምነት ኣቦታትና ርእይዎ በዓል ኣብርሃም በዓል ይስሐቅ በዓል ያዕቆብ ናይ ጌራር ንጉስ ክዓ ዝግረም እንዳወሰኹ እንዳወሰኹ ፍላይ ይስሐቅ ቀዳማይ ይቐብርሉ እንዳወሰኸ ኸይድ ካልኣይ ይቐብርሉ እንዳወሰኸ ኸይድ ሳልሳይ ይቐብርሉ እንዳወሰኸ ኸይድ ራብዓይ ይቐብርሉ ይዓፅሉ እንዳወሰኸ ኸይድ ሎም መዓልቲ ቃል ውፅእ ኣለኹ እድፈነኩም ኸውን ክትውስኹ ኢኹም በኢየሱስ ስም ይድፈነ ይጠፍኣኩም ይኸውን ክትውስኹ ኢኹም ይዕፈነኩም ይኸውን ክትውስኹ ኢኹም ይዕፀወኩም ኣሎ ክትውስኹ ኢኹም መንገድኹም እንዳወሰኸ እዩ ዝኸይድ ናይ ጻድቕ መንገዲ እዚ። ብዛዕባቶም ሙሴ መጋረጃ ብቅድሚኦም ዝገበረሎም ደቂ እስራኤል ገና ኣይድሓኑ ምስ በለ ብዛዕባና ግን ቃላይ ቆሮንጦስ 3:17-18 ከም ካብ ክብሪ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣዩ ንልወጥ እዩ ዝብል ካብቲ ሓደ ክብሪ ናብቲ ሓደ ክብሪ ካብ ናይ ሎም መዓልቲ ክብሪ ናይ ፅባሕ ክብሪ ካብ ፅባሕ ክብሪ ናይ ድሕሪ ፅባሕ ክብሪ እናወሰኸ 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 እናወሰኸ። ናይ እግዚኣብሔር ቤተሰብ ውድቀት ዶ ትርኢ ኣለኹም? ፀገም ዶ ትርኢ ኣለኹም? ሕማም ዶ ትርኢ ኣለኹም? ደይ ምክንዋን ዶ ትርኢ ኣለኹም? ብኩሉ ዝሓሊፈ ኣለኹም ዘመነይ ቻለንጅ እውን ክህልዎ ንኽእል። ሕጂ እቲ ደኣተወኩም ቃል ይሰርሕ እምበር ዘጋጥመኩም ኣይኮነን ደጋጥመኩም ኣይኮም ትእጅዎ መንገደይ ካብ ክብሪ ናብ ክብሪ እዩ። ብሓጢኣት ዶ ትመላለስ ኣለኻ እወ ጻድቄ ሓሳዊ ኢኻስኻ ሓጢኣት ወቂዐካ ኣለኹ ኣይደግሞን እየ። ስምዑ ናይ እግዚኣብሔር ቤተሰብ ካብ ክብሪ ናብ ክብሪ ኢኹም ትኸዱ። ናይ ጻድቃን መንገዲ ሰበ ክትሰርሕዎ ኣይኮነን
ናትኩም መንገዲ ፓስተራትኩም ሰርሕዎ ወይ ድማ ንሕና ፓስተራ ሰርሕና ይኮነን ኣምላኽ እታ መገዲ ክስርሓ ከሎ ናይ ፀርቃን መገዲ ኢልዋ እናወሰኸት እያ ትኸይዱል ዶ ኣቢልዋ እንዳ በረት እያ ትኸይዱል ዶ ኣቢልዋ ፀልማት ኣሎ መርገም ኣሎ ፀገም ኣሎ ሽግር ኣሎ ኣጴንዳውን ኣሎ እዚ ኣሎ ይኮነን ድበሃል የጋጠሚ እዩ ዩ ድበሃላታ የጋጠሚ እምበር ድበሃል ኣሎ ይበሃል ከጋጠም ሲ ተኽእለሉ ኣብዛ ውደቕቲ ዓለም ስለ ዘለና ሰይጣን ከምፀ ክእል እዩ ክፍትነካ ክእል እዩ ድበሃል እምበር ናትካ እዩ ሎ ናትኩም ኣይኮነን ጠቕላል ናትኩም መንገዲ ካብ ክብሪ ናብ ክብሪ መዓስ ለቀቕ ተልኩም ሞኸ ብመጠን ተሓቀ ዝኣተወኩም ትብስለት መጠን ዝበርሃልኩም ናይ ሓደ ኣማኒ ኣብ ውሽጢ ሓደ ገዛ ኣትውዳእ ተዓወቱ ተቓል ዝበርሃሉ በቂ ተወዲ ዋው ዝበልኩ ብላ ሰዓት ኣብ ገለ እዋን ገለ ክውቃዕ እዩ ስለዚ ናትኩም መንገዲ እንዳበርሀ ዝኸይድ ሮሚ ሓደ 17 ብክርስቶስ ዝኾነ ፅድቅታ ኢልዎ ካብ እምነት ናብ እምነት ይኸይድ ይቀበ ረእይዎ ወንጌል ዮሃንስ 1:14 ፀጋ ኣብ ልዕሊ ፀጋ መፅሓፍ ክዛረብ ከሎስ ፀጋ ኣብ ልዕሊ ፀጋ ካብ እምነት ናብ እምነት ካብ ክብሪ ናብ ክብሪ እናወሰኸ ይኸይድ ኢሉ ዛረበካ እምበር ኣምላኽ ሲ ክርስቶስ ኣብ ውሽጦም ብርቱዕ ድኹም ኣይኮነን ንዛረበካ እምበር ጠውላግ መንገዲ ኣሎ ፀልማት መንገዲ ኣሎ መርገም ኣሎ ዓቐባ ኣሎ ክትወድቕ ከንዳበለ ደፈራርሓ ኣምላኽ ንሰይጣን ፍሪሕዎ ይፈልጥኒ ፈራሕቲ ሰባክቲ እምበር ፈራሕቲ ኣምላኽ የብልና ገለገለ ከሰብ ከዓ ፀገሙን ስክፍትኡን ደጋጠሞ ድሌይትን እዩ ንዛረበካ ብቐትርና ኩሉ ስብከት ቸክ እንዳገበርኩም መንገድኹም ካብ ክብሪ ናብ ክብሪ ካብ ሓይሊ ናብ ሓይሊ እዩ እዚ እውጆ ዘለኹ ቃል ደድሕሪ ኣውጁ ሃሌሉያ እግዚኣብሔር ኣምላኽ ኣመስግነካ ኣለኹ ክብሪ ንዓኻ ይኹን ዝረአ ነገር የለን ድስማዕ ነገር የለን የመስግነካ ምልኣተይ ስለ ዝኾንካ ምክንዋነይ ስለ ዝኾንካ ብስም የሱስ ክርስቶስ ዝርኦ ዘለኹ ሓሳዊ እዩ ድሰምዖ ዘለኹ ሓሳዊ እዩ ድስማዓኒ ዘሎ ሓሳዊ እዩ ዝበሃለኒ ዘሎ ሓሶት እዩ ብስም የሱስ ክርስቶስ እስኻ ዝበልካዮን ካብ ኣፍካ ዝወፀን ብወድኻ መስቀል ክርስቶስ ተወድአን ብሽም የሱስ ክርስቶስ ይቕበሎ ኣለኹ የሱስ ክርስቶስ ንዓይ ክብል ከም ተሰቕለ ከም ዝሞተ ከም ዝተሰአ ኣብ የማና ቦ ኸም ዘሎ ብምልኣት ከም ዝኣመንኩ ኩሉ ምስ ክርስቶስ ተሰቒለ አ ምስ ክርስቶስ መይተ አ ምስ ክርስቶስ ተስአ ምስ ክርስቶስ ከዓ ኣብ የማን ኣምላኽ የደ ኣለኹ በኢየሱስም ልዕሊ መከራ እየ በኢየሱስም ልዕሊ መርገም እየ በኢየሱስም ልዕሊ ድኽነት እየ በኢየሱስም ልዕሊ ጭንቀት እየ በኢየሱስም ልዕሊ ዘጋጥመን ደሎ እየ ብሽም የሱስ ክርስቶስ ካብ ክብሪ ናብ ክብሪ እየ ዝኸይድ ብሽም የሱስ ክርስቶስ ካብ ሓይሊ ናብ ሓይሊ እየ ዝኸይድ ኣነ ብርሃን ዓለም እየ ኣነ ጨው ምድሪ እየ ብሽም የሱስ ክርስቶስ ዘጋጥመኒ ደሎ ይኮንኩን ዝዛረብ ብሽም የሱስ ክርስቶስ ዝርኦ ደለኹ ይኮነን ዝዛረብ ኣምላኽ ብዛዕባይ ተዛረቦ ዘረባ ኣምላኽ ብዛዕባይ ዝኣወጆ ኣዋጅ ተፈዊስኪ ኽኢልኒ ተፈዊሰ እየ ሕማም ኣብ ልዕለይ ኣይሰርሕን እዩ ብኢየሱስም ተባሪኽኪ ኽኢልኒ እዩ መርገም ኣባይ ኣይሰርሕን እዩ ብኢየሱስም ብርሃኒ ኽኢልኒ እዩ ጸልማት ኣባይ ኣይሰርሕን እዩ ኣብ የማነይ ኣሻሕ ይወድቕ እዩ ኣብ ጸጋመይ ኣእላፍ ይወድቕ ኣባይ ግን ዝበጽሕ ክፉ እየለን ብርሃን ኣምላኽ በሪህለ እዩ ጸልማት ይወሕጦ እየ ናተይ መጻኢ ሰላም እዩ ናተይ መጻኢ ዕረፍቲ እዩ ናተይ መጻኢ ምክንዋን እዩ ናተይ ጽባሕ ሰሓቕ እዩ በኢየሱስ ስም እናመስጎንክ እየ ዘመስግን በኢየሱስ ስም እናባረኽኩ እየ ድባረኽ ናብራይ ናብራ ምስጋና እዩ ናብራይ ናብራ ኣምልኾ እዩ በኢየሱስ ክርስቶስ ስም ኣሜን በዚ ዝጸንሐ ቃል ኣምላኽ ከም ተባረኽኩም እናኣመና ከምዚ ዝኣመሰለ ዝተፈላለየ መንፈሳዊ መደባት ክትከታተሉና ብመንገዲ ዩቱብ ዝፍኖም ብቐሊሉ ንምርከብ ኣፖስትል ሕነሽም ኢትዮጵያ ኢልኩም ብምእታው ሳብስክራይብ እትብል ቀይሕ ምልክት ጠውቑ ከምኡ ውን ብመንገዲ ፌስቡክ ኬብሮን ኢንተርናሽናል ኣፖስትሊክ ሚኒስትሪ ኢልኩም ብምእታው ክትስዕቡና ወይ ድማ ፈለው ክትገብሩና ከም እትኽእሉ ንሕብር ብኣካል ንኽትበፅሑና እትደልዩ ድማ ኩሉ ግዜ ዓርብን ቀዳምን ድሕሪ ቀትሪ ሰዓት 4 ዝጅምር ናይ ትምህርትን ፎስን ምንጋፍን ትንቢትን ክትካፈሉ ኣድራሻና ሃጋሉንስጋታ 9 ስቶኮሎም ስዊድን እዩ ቁፅሪ ቴሌፎን 07-39-23-17-75 እዩ ከምኡ ውን 07-39-31-68-03 ዘለኩም ሃናፂ ሓሳባት ኮነ ምስክርነት በዚ ዝስዕብ ኢሜይል ክትልእኹልና ትኽእሉ ኢኹም ንስኻትኩም ብሩኻት ኢኹም